ሰላም ክቡራት ተኸታተልቲ ከመይ ቀኒኹም ኣብዚ ሓለፈ ቀዳማይ ክፋል ዛንታ ሓቅነተይ ቤንሁር ደው ኢሉ ዓብዱ ከም ዝዓደሞ ዓብዱ እውን ክመጽእ ኢልዎ ንፌርማታ ተቐቢልዎ ካብ ፌርማታ እውን ቤንሁር ተቐቢልዎ ንገዛ ክኸዱ ከለዉ ርኢና ነርና። ካልኣይ ክፋል ዛንታ ሓቅነተይ ሒዘልኩም መጽእ ኣለኹ። ሰናይ ምክትታል ይኹነልኩም። ገዛ ኣትዮም ዓብዱ ይበሃል ብሕኪ እኳ ፈልጠከ ሲዶና ኣለኻ ሰላም ክትብሎ ኣእደዋ እናዝርግሐት ቤኒ ኣብ ስራሕ ንዝመፀት ጓል ሲዶና እዩ ዝብላ ብዘይካ ናትኪ ካልእ ስም ጓል ኣይፈልጥን ይመስለኒ። ዋ ኣተይ ተኸፋእ ንባ ናይ ባሕቂ ዝብለኪ ኣብ ስራሕና ዝመፀ ዓማዊል ኣስማተን ኣይፈልጠን እዩ ሳግት እንዳልይኮም ዝብለን እምበርከ ትፈልጠኒ ኢኻ? ኦኬ እታ ትማሊ ሰዓት 5 ገለ ፍላሽ ክትወስድ ዝመጽእ ጓል መን ያስማ ተቐጣን ጓል ዲያና ኖ ዲና ሪኺ ድሮ ጸጋጊዕዋ ዓብዱ ክስሕቕ ደልዩ እምበር ካልእ ዝስማ ጓል ሲኢን ይኮነን ንዓዓ ኣዘኪርዎ መቸም ውኻዕኻ ክብሉ ከይተረድኦም ግዜ ተዓዝረ ዓብዱ ኣፋነዎ ከም ትምኒቶም ድማ ጽቡቕቲ ሰንበት ኣሕለፉ። ቤንሁርን ሲዶናን ብዘይካ ሰንበት ኩሉ ግዜ ኣብ ስራሕ እዮም። ምሸት ተራኺቦም ንግሆ ከዓ ይፈላለዩ። ቤንሁር ካብተን ዘእትወን ገንዘብ እናሰደደ ዝኣልየን ዓዲኡን ኣሕዋትን ስለ ዘለዎ ክልተ ሓዳር እዩ ዝመርሕ እንተተባህለ ምግናን ኣይኮነን። ኣብ ስርሑ ምእዙዙን ጽፉፍን እኳ እንተነበረ ምስጋል ግን እናቱ እያ ነይራ። እቲ ብዛዕባ ብዙሕ ነገር ዝሓስብ ርእሱ ካብ እንኳዕ ብድሓን መጽኻ ኢልካ ዓሚልካ ብፍዕሹ ገጽ ምቕባል ሓሊፉ ኣስማቶም ማሓዝ ካብቲ ዘሸግሮ ነገር እዩ ነይሩ። ክልቲኦም ፍቑራት ኣብ ስራሕ ክመላለሱ ድሕሪ ምቕናይ እታ ዘይትተርፍ ሰንበት ከዓ ከም ቀደማ ክትመጽእ ግድን ይኸውን። ሎምስ ከኣፍሉ እዩ። ክልቲኦም ከይተበራበሩ ኣርፊዶም ካምፓኔላ ናይ ካንሸሎ ተጠቢቑ ጭር ብምባል ኣበራበረቶም። ቤንሁር ብድድ ብምባል ተሓጽቢ ኢኺ ሲዶናይ ኣነ ኸፍቴ መንኮን ይኸው ዳ እናሓሰበ ክፈቶ ዘይገመቶ ናይ ልጅ ሕሳብ ዝወስድ ኮይኑ ጸኒሕዎ ሕሳብ ሂቡ ድማ ኣፋነዎ። ተሓጋጊዞም ቁርሶም እናሰርሑ ሎሚ ግድን ሕራይ ክትብልንለኪ ራይዶ ሲዶና ኣዶ በኣ ኣብ ስራሕ ስለ ዝነበረ ሕራይ በለቶ ከይተረድኣ መዘናግዒ ከይዲና ኣብ ስራሕ ዝጸንሐት ሲዶና እውይ ቤኒ ክትሓስም ኣይርዳእኒ ዘሎ ኢልካ ዲኻ እንታይ ኣሎ መዘናግዒ ክንከይድ ገዛና ዘይንብል ሎሚ ግድን ከይደ ቆሪሶም ከዓ ናብ ምቅያር ክዳውንቲ ኣተዉ። ንምንታይ ኢኻ እዛ ዝገዛእ ኹልካ ቆቢዕስ ዘይትመርሳ ጸጉሪ ነዊሕ ስለ ዘለየ ኣቲ ሲዶናይ ብኻልእ ኣይኮንኩ ሲዶና ኣይሰማዓቶን ዳሓን ንሎም ዓንቲ ጥራይ ብምባል ኣብ ርእሱ መረሰትሉ። ገዝኦም ዓጺኦም ከዓ ናብቲ መዘናግዒ ባሕሪ ባቡር ተሳፊሮም ከዱ። እቲ ገማግም ባሕሪ ኣዝዩ ሰሓቢ ሓንሳብ መስገድካዮ ተመለስ እውን ኣይመጸካን እዩ። ቤንሁር ሲዶናን ክሕምብሱ ክገጫጨቡ ሓንሳብ ንሳት ጎዮ ሓንሳብ ድማ ንሱ ኽጎያ ከይተረድኦም ፍርቂ መዓልቲ ኣኸለ። እታ ካብ ገዛኣ ክትውፅእ እውን ድሌት ዘይነበራ ሲዶና ይኣኽለና ንኺድ በለት። ቤንሁር ኣብታ ድልድል ትያቢንቶ ትሪኣ ኣለኸ ንብጻሕሞ ብኡ ጌርና ንኺድ። ናብታ ድልድል ተታሒዞም ከዱ። እቲ ድልድል ብየማን ጸጋም መከላኸሊ ኣስካላ ሓፂን ዘለዎ እዩ። ተታሒዞም ብየማን ናይቲ ድልድል ነቲ ባሕሪ ክዕዘብዎ ጀመሩ። ብጸጋም ናይቲ ድልድል ከዓ በብዓይነትን ውቅባት ኣዕዋፍ ባሕሪ ከም ጽምብላሊቕ ይዋናጀራ ነቲ ጽባቐ ተፈጥሮ ባሕሪ መሊሰን ግርማ ወሲኽናሉ ነበራ። ሲዶና ድማ ብጽባቐአን ዝተማረኸት ትመስል እውይ ቤነይ በዚ ዘለዋ ኣዕዋፍ ናብቲ ንጸጋም ዝነበረ ኣስካላ ብምኻድ ምስአን ከም እትዕልል ዘላ ጸጸኒሓ ክምስ ትብል። ቤንሁር ከምዛ ዘይሰምዐ ኣጽቅጥ ኣቢሉ ጸኒሑ ቁሊሕ እንተበለ ሲዶና በተን ኣዕዋፍ ተመሲጣ ትመስል ረኣያ። ሓደ ነገር ከዓ ሓሰበ ሕጂ ዝላገጸላ
ቆቢዑ ካብ ርእሱ ውፂኡ ናብቲ ብትሕቲኡ ዘሎ ባሕሪ ሰንደዋ ሲዶና ከይትሰምዖ ኣሳጉማ ሰራቒ ዝመስለ ካይዳ ገይሩ ሰላሕ ኢሉ ኣብ ትሕቲኣ ካብ ኣእጋራ ፍንትት ብምባል እምኒ ኣልዒሉ ናብቲ ዝነበሮ ባሕሪ ጦብላሕ ኣበሎ ኣብ ትሕቲኣ ተዘቒጡ ከም ዘሎ ዘይረኣየቶ ሲዶና ብቕጽበት ገጻ ምስ መለሰት ቤንሁር ኣብቲ ዝነበሮ ኣይረኽበቶን ኣእደዋ የማነ ጸጋም እናወርወረት ብጉያ ናብቲ ዝነበሮ እኳ እንተኸደት ቆቢዑ ጥራይ ኣብቲ ባሕሪ በይና ከተንሳፍፍ ረኣየታ ኡይ ቤነይ ብዓውታ ጸውዐት እንድርፎ እቲ ኣብ ውሽጣ ዝናወጽ ዝነበረ ልዑል ስምዒት ካልእ ድምፂ ኣይረኸበትን ነቲ ኣስካላ ከመይ ተሓኽረላውን ኣይተረድኣን ኣብ መወዳእታ ክትበጽሕ ቤንሁር ብጉያ ብኽልተ ኣእዳው ጠሚሩ ኣውረዳ ሲዶና ብስምባደ ልባ ካብ ንቡር ንላዕሊ ተረግ በለት ኣታ ክንደይ ተሓስም ተክትረክብ ኩነታት ዝተረድኦ ቤንሁር ኣይመለሰላን ሓዚልዋ ድማ ንመንገዲ ገዝኦም ኣንፈቱ ኣምርሐ ቤነይ ኣውርደኒ ብእግሪ ክኸይድ ኢላቶ ወረደት ጸጋማይ ኢዳ እናሓዘ ከም ብላግፂ ክትጥዕምሽ ዶ ሎማዓንቲ ሲዶና ሒዝዋ ዝነበረ ኢድ ነጺጋ ዝኾሬት ክትመስል ትኪ ኣምሲላ ገጻ ሓቅኻ ስኻ ትላገጻ ኣለኻ ኣነ ግን ልቤየ ተመሽተ ናብ ጥቕኡ ስሒቡ ግንባራ እናሰዓመ ዳሓን ሲዶና ገዛ ምስኣተራ መቕጻዕቲ ምሳሕ ባዕለይ ሓራይዶ ፍሽኽታ ጥራይ ኣርእያ ስቕ በለት ሄሄ ዳሕር ከኣ ስምባደና ጥራይ ባይ ንርአ ወቀዳማይ ከኣ ጊታሪ ምስ ጨወኽያ እኮ ከማይ ኾይነ እታ ናይ ዕርፍቶም መዓልቲ ዝኾነት ሰንበት ሎምውን ናታ ምስሊ ሒዛ ሓለፈት ኣዕዋፍ ወጋሕታ ክዝምራን ንሶም ናብ ስርሖም ክወፍሩን ሰብ ቆፀራዮም ዝመስሉ ቤንሁርን ሲዶናን ካብ ስራሕ ብሓደዮም ዝመላለሱ ዋላ እኳ ናይ ደቓይቕ ይቀራረሙ እምበር ፍልይቲ መጸባበይት ስለ ዝነበረቶም ሓደ እንተቐዲሙ ኣብኡ ዝጸንሕ ዝበዝሕ ግዜ ሲዶናያ ተቐድሞ ዝነበረት ሎሚ ግን ዘይከም ቀደም ካብ ስራሕ ክምለስ ከሎ ኣብታ ቦታ ኣይጸናሕቶን ስራሕ ጽዕዋ ማለት እዩ ሞ ደራር ጸኒሐ ሰሪሕ ክጸንሐለን ብምባል ምስቲ ኣብቲ ፌርማታ ዝጸንሖ ህዝቢ ተሳፊሩ ገዛ ምስ ኣተወ ሲዶና ፎኪስ ክዳና ጌራ ደቂሳ ጸናሕቶ ሲዶናይ ኣይተኣኽ እንዲኺ ንመጀመርያ ግዜ ገዲፋቶ መኻዳ ኣተሓሳሳቢ ኮይንዎ እምበር ኣብ ገዛ ሕማቕ ምልክት ኣየንበበን እኳ ደኣ ብሩህ እዩ ዝነበረ ኣስናን ሲዶና ከናፍራ ሰንጢቖም እናተራእዩ ቤነይ ሻውር ጌርካ ምምጻእ ሓደ ብስራት ኣሉ ክነግረካ እየ ቤንሁር እንታይ ዓይነት ብስራት እኳ ኣይበለን ካብ ብስራት ዶ ሕማቕ ከይህሉ እናሓሰበ ናብ ሸሆሮ ኣተወ ሲዶና ድራር ሰሪሓያ ጸኒሓ ቤንሁር ካብ ሻወር ወፂኡ ከዓ ተደረር ቤነይ ብምባል ድራር ቀረበትሉ ዋ ንስኸ ኣነ ፀጊበ ዘለኹ ቤነይ በሊዕ ኸዲኺ እወ ፍሽኽቲ ሓዊሳ ኦ ጽቡቕ ገዲፍንኻ ክድረር ጀሚርኪ ፍሽኽታ ዘይፍለያ ሲዶና ከምስና በለት እንታይ ትብስራት ግዳዚ ትብለኒ ቤንሁር ካብቲ መግቢ እናኹለሳ ሕራይ ሲዶናይ እጅስ ዘይብለኪ ብዙሕ ምልክታት ኣብ ነብሰይ ምስ ረኣኹሲ ስራሕ ኣፍቂደ ናብ ዶክተር ከይደ ተመርሚረ ዶክተር ከዓ ጥንሲ ሒዝካ ኣለኸ ኢሉኒ ኦ ሲዶናይ ናይ ብሓቂ ወ ውይ ተመስገን ፈጣሪ ካብ ሕጂ ስራሕ ክድፍዮ ሲዶናይ ኣነ ስርሑ ይኣኽለና እዩ ንስኺ ነብስኺ ጥራሕ
تخنخني محجي تيكم سألكي نو يأخلني سرح كأ دحان كساب 4 ورحكو كسر يخالي سيدانا تنسى دحر 3 ورحي أصبقو تفلت توم دهيا طفيقوم زلو سدرا كسانت كلوا وليدكا فتنو زبلوه ولادي كيرغما وليداون كيتفتنو قدي أسقيوا فصم نفسها مقبار أبيها كتملسهم دليت بيني كله كم تزقل الكخايو أنا نسدراي شو عمت يتفليم زلهو بقديتا ناب زي دليو كمرعو نمسدليو تمرتين السم كيف ولدو نابتم سخاص تلال خلو ينفرسي كيرا تمرتي زازيمة عبسرح مبسحي بتعميو كحقسهم نزوم كبيسهم نزولو سدرايقن انت خيرنيهم أزيهم كحقسهم بيني بجاخ نخيد بينهور دليتا كمال عقبتو سلازخونه قال مادنا تقبلو سراحنا حدثو من أفكيرم دما قعزو تتحزوو اتا توليدا زعبيت الله كتما دحرينو بيح قعزو عطوا سيدنا بمعدو إيدانا ملكتت بيني رأيا تيا قزانا بينهور اتقزا بيترو ببيترو استحنصت عصبو اتخاء سرحنا سقروم زنبرة اندا تامويل مالت اندا بنزين نافتان ماكينة بينهور حبتامات مخانم مقماتو هيتصقمولون نشتو حبتا كاب كان شلوخت وصي قف نقف ترخبو وي سيدون حبتي بسنبالت حقوقفا تسعى إمام نأتو أبتسأل فيوري نايت كان شلو بسنسلة استأسره كلبي نوع أمرئيو وحوحن حجلجل نايتي سنسلة استحوسون ينبح نبراء بينهر قويلو طمتو سيدونا حبتا محر نفقوت سلز نبرا أدو بقى مسأخم تخون تراي قبرتا تحقق فنكا سقومالو سيدونا دحر جزية ترديقوا نابيدا أتيفو بمبال ملسيلا انت تأمتت تقرمو نتي كلبي كتمتور ايتو بيني تايرا بينهور دنقرقر زبالو يمثل كلبي بتعمي زفتو عن فوتو نامعة أمرحة تتحيزم نبتا حبتا زمرحتم كفلي أتو عد سيدونان دكان سنبت سلزنبرة كلهم تأخاقيبهم صنحوهم زتسمعهم حقوز كاب في شخطهم تردقو بمساعة مقربربوهم عد سيدونا أقالات قوالا إنا دهسست بحق اسي بيوت علغي مرسي أي تسبيتن بعينا مرأيها أخل مرسي قد خوينوا نعيزا معلتي لك كم علة لدتكيا سيدون قالي فك أراد أبحر خبدا حقوس ينصفف كم زلو كم منفسا مردا أيز أكمل بينهور أبو سيدونا كرئي جلس انت بلا أي رخبون بابخي أبي كيدو سيدونا زربا كي ودأت أبكو فلوس أنيحو نابتي زلو هرق بلا سيدون قالي أتبين بريكي كبد سبعي كم زبهال كاب أدئاس أبو أي حيش دحري نويحناي نافقات علالم زي زفكرو بعال بيتيو ألا ليتوم سدرا سيدونا بعال بيتي بمالا بزح أي تقرمون عد سيدونا أسي زوغالي نقع به وتملس كمبر قلل نابلكو مر أخيري وحكاية ديغي سيدون قالي سلت زحلفة بديلنا كينا يقريتا حجي سمام عني وتبليو سب نقع رخبكي
بينهور سدرا سيدونا بحقوس بمقبالهم تحقيسو እኳን ተነበረ በቲ ኣብቲ ካንሸሎ ዝጸንሖ ከልቢ ግን ሓደ ነገር ኣተሓሳስቦ ዝሸይን መሲሉ ካብቲ ክፍሊ ብምውፃእ ከዓ ናብቲ ከልቢ ቀሪቡ ትሕት ብዝበለ ድምፂ ችኪ ችኪ ወዮ ጉሕጉሕ ክብሎ ዝጸንሐ ከልቢ ጭራኡ እናቀሳቀሰ ሕግብግብ ክብሎ ጀመረ። መመሊሱ ችኪ ችኪ በለ። ከልቢ ተሰራሰረ። ኣቦ ሲዶና ግበር ኢልዎ ብቤትሮቲ ከልቢ ምስ ቤንሁር ክጻወት ተዓዘቦ ቀው ኢሉ ክከታተሎ ጀመረ። ሰብ ዘይፈቱ ከልቢ ምስ ቤንሁር ምስርሳሩ ኣገረሞ። በጻብዕቱ መንከሱ ደጊፉ ኣብቲ ፍኒስትራ ተጎዝጊዙ ደጋጊሙ ጠመቶ። ናብቲ ካንሸሎ ወሪዱ ብሕት ኢሎም ክዕልሉ ድማ ንቤንሁር ጸውዖ። ቤንሁር ወደይ ኣቦኻ መን ይዝባል? ቶማስ ይባል። እንታይ ይሰርሕ? ምናልባት ንፋልጥ እንተኾና ገሊለ ኖ ሕጂ እኳ ኣይሰርሕን እዩ። ኣቦ ሲዶና ንቤንሁር ገጹ ክለዋወጥ ኣዒንቱ እውን ብፍጥነት ካብን ናብን ክወራወራ ተዓዘበን። ኣቦኡ ምውት ከይከውን ስለ ዝጠርጠሮ የቕሬታ ቤንሁር ወደይ ኣቦኻ የለን ድዩ? ቤንሁር ገጹ ዝቐምሰለ ቆጽሊ ኣምሲሉ ኖ ኣሎ ኣሎ ግን ኣብ ቤት ማሕቡስ እዩ ዘሎ። እንታይ ገይሩ ተኣሲሩ? ኣቦ ሲዶና ካብ ምሕታት ዓዲ ወዓለን። ካብ ዕለታት ሓደ መዓልቲ እዩ ሆቴል ሓዲርና ገስጊስና ተበጊስና ድሕሪ ገለ ደቓይቕ ፖሊስ መጺኦም ደው ኣቢሎም ፈትሾምና። ኣብ ናይ ባባ ቦርሳ ከዓ ብደም ዝጠልቀየ ካራ ረኺቦምሉ። እቲ ሒዞምዎ ዝመፁ ዋናቱ ሆቴል እወ ኣብታ ክፍሊ ንሳ ይሓዲሩ እናበለ ክጭድር ይዝክረኒ። ንዓና ፈጺሙ ካራ ይነበረናን ኣቦይ እውን ከምኡ ዓይነት ገበን ክገብር ኣይክእልን እዩ። ቤንሁር ናይ ግዜ ቁልዕነቱ ዘኪሩ ኣብ ሓሳብ ተዋሕደ። ኣቶ ቶማስ ኣቦኡ ዑፍ ቀቲሉ ትንፋስ ትሕልፍ ንምንታይ ኢሉ ካህርሞ ተረኣዮ። ኣቦ ሲዶና መንኮብ ቤንሁር እናተናኸፈ ደሓን ሓቅነቱ ግዜኣ ሓልያ ከተውፅያ እንጅኻ ዝወደይ ኣይትሕማቕ ትብዓት ሃቦ። ቤንሁር ከም ወዲ ገዛ ኮይኑ ቀኒዩ ናይ ዕረፍቲ ፈቃድ ጊዜኦም ከይተረዶም ተወዲኡ ነቕሎ ኮይኑ ሲዶና ኣድራሻ ዝርከብሉ ገዲፋትሎም ድሕሪ ናይ ሓደ ሰሙን መገሻ ብሰላም ናብ ቤቶም ተመለሱ። ምሸት ኮይኑ ናይ ጉዕዞ ኣዝዮም ስለ ዝደኸሙ ቀልጢፎም እዮም ደቂሶም። እዋን ለይቲ ኣብ ምድቃሶም ከለዉ ቤንሁር ባህሪሩ ቶማስ ቶማስ እናበለ ፀውዐ። ሲዶና ዋላ እኳ እንተሰማዓቶ ኣይሓደሳን። ምክንያቱ ንቁርብ ጊዜዩ ገዲፍዎ ጸኒሑ እምበር ካብ ምብህራር ኣይዕርፍኒ ነይሩ። ሲዶና ከተሓሳስባ ጀመረ። ኣቦኡ ቶማስ ዝብሃል እቲ ቶማስ እናበለ ዝብሩረኸ መን ይኸውን? እንታይ ስለ ዝኾነ ይኸ ቤነይ ክዕለን እናተጸበኽዎ ኣይነገረኒ። እንታሕተትክዎ እውን ደሓኒ እዩ ዝብለኒ። ይሓብኣለ ኣሎ ማለት ድዩ? ክቡራት ተኸታተልቲ ሒዝዮ ዝቐረብኩ ካልኣይ ክፋል ዛንታ ሓቅነተይ ኣብዚ ትዛዘም ኣብ ዝቕጽል ሳልሳይ ክፋል ሒዘልኩም ክሳብ ዝመጽእ ጸሓፍን ተራኽን ዝድርሰት ኪዳነ ገብረ ሕይወት እየ። ክሳብ ኣብ ቀጻሊ ንራኸብ ንኹልና ኣብ ዘለናዮ ሰላም ይኹነልና።